Ethiopia is the mother of African independence. እኛ አፍሪካውያን ዳኝነትና መብት ተነፍገን የቆየን ስለሆን ዛሬ ትክክለኛ ዳኝነትና መብት ካለን ድምጻችንን በመናሰማበት ጊዜ ልንሰማ እንችላለን። ሰብሳቢ አብሳሪ የጥቁር ህዝብ ጽዋ መስራች ጠሪ አክባሪ አውሮፓውያን ጸለምት ህዝብታት ካብ ዝነበሮም አመላኻታ ብዝብገስ ንአፍሪካ ምቅርማት ዝብል ሓድሽ ዛዕባ ተሓንጊጦም ኣብ መወዳእታ መበል 18 ክፍለ ዘመን ኣዋጅ ባዕዳዊ መግዛእቶም ካጋውሑ ጀሚሮም። ኣብ ዋና ከተማ ጀርመን በርሊን ዝተኣከቡ ብሪታንያ፣ ፈረንሳይ፣ ስፔን፣ ፖርቹጋልን ቤልጅየምን ሓዊሱ ድሒሮም ናብቲ ሕብረት ተጸንበሩ ጣልያንን ጀርመንን ንኣፍሪካ እንዳቆራረጹ ዝብል ስምምዕ ፈጸሙ። ኣፍሪካ ዘለዋ ሃፍቲ ዘስስዖም እቶም ባዕዳዊ ግዛእቲ ንኣፍሪካውያን ካብ ክብሪ ወዲ ሰብ ኣናኣይሶም ዳርጋ ከም ሸቐጣ ሸቐጥ ይሸጥዎም፣ ይልውጥዎም፣ ባርያ ገይሮም ክሸጥዎም ጀመሩ። ጸሊም ሕብሪ ሰብነት ሒዝካ ምፍጣር ንባርነት እዩ ብዝብል ጭርሖ ኣብ ልዕሊ ኣፍሪካውያን ኣካላውን ስለ ልበናውን ኩናት ተኸፈተ። ዝተመነይዎ ገይሮም ዝደለይዎ ዓደጉ፣ ዝሓሾም ጓሓሉ። መበቆል ጸለምቲ ህዝብታት ዝኾነት ኣፍሪካ ሕብሪ ቆርቦቶም ጻዕዳን ዝኾኑ ኣውሮፓውያን ብባርነት ተገዘት። ብዜካ ኢትዮጵያን ላይበርያን ኩለን ሃገራት ኣፍሪካ ድማ ኣብ ኢድ ባዕዳዊ መግዛእቲ ወደቓ። ኣፍሪካ ብተፈጥሮ ዝተዓደለቶም መዓድናትን ፍሉያት ጸጋታትን ብኢድ ገዛእታ ተጓሓሉ። ኢሰብኣዊ ብዝኾነ መንገዲ ጸለምቲ ህዝብታት ተቐቲሎም ተኣሲሮም ኣብ ክሳዶምን ኢዶምን ሰንሰለት እናኣተወ ከም እንስሳ ተሸይጦምን ተለዊጦምን እዮም። ብሳላ ጀጋኑ ደቃ ካብ ባዕዳዊ መግዛእቲ ነፃ ዝነበረት ኢትዮጵያ ነቶም ኣብ ትሕቲ ባዕዳዊ መግዛእቲ ኮይኖም ይሳቀዩ ሃፍቶም ይጉሕጋሕ ዝነበሩ ጸለምቲ ህዝብታት ናፃ ክወፁ ድምፆም ክስማዕ ጻዕሪ ትገብር ነይራ። እኛ አፍሪካውያን በአሁኑ ጊዜ በዓለም ላይ የተለየ ስፍራ ይዘናል። ብዙ መቶ ዓመታቶች በጭቆና በባርነት የኖርን በመሆናችን ማናቸውም ህዝብ ነፃ ሆኖ ሊኖር ይገባዋል ብሎ ለመከራከር ከኛ የበለጠ ሊኖር አይችልም። አፍሪካ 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 ሀገራችን አፍሪካ ኣብ መፈለምታ 19 ክፍለ ዘመን ጀሚሩ ኣፍሪካውያን ኣብ እንግድዖም ዝተጻዕነ ኣርዑት ባዕዳዊ መግዛእቲ ከንገብግቦም ጀመረ። ኣውሮፓውያን ኣብ ኣፍሪካ ዝዘርግሕዎ መሓውር ባዕዳዊ መግዛእቲ ንምብትታኽ ኩሎም በብሃገሮም ቃልሶም ቀጺሎም በቢውልቀ ብምዃን ዘካይድዎ ቃልሲ ሩኢ ለውጢ ብዘይምምጽኡ ብዘመናዊ መሳርሒ ኩናት ተሓጊዙ ዝመጸ ባዕዳዊ መግዛእቲ ብሓባር ብምቅላስ ዝሓሸ ውፅኢት ከም ዝመጽእ መራሕቲ ኣፍሪካ ኣብ ምእትእማን በጽሑ። ኣብ መድረኽ ዓለም ዝያዳ ተሰማዕነት ጥምረት ምትሕባር ምርኣይ ከም ዝግባእ ብምርድኦምን ናፃ ዘይወፃ ኣሓት ሃገራት ልኣላውነተን ንከረጋግጻ ዕላምኦም ሽትኡ ንኽወቅዕ ብሓባር ንምስራሕ ተስማዕምዑ። እቶም መራሕቲ ኣፍሪካ ሓንቲ ምግባር ኣላይ ምዃኑ እኳ እንተኣመኑ ሓድነት ንምምጻእ ዝጓዓዝሉ መንገዲ ግና ንንበይኑ ስለ ዝነበረ ንኽልተ ተኸፈሉ። ቀደም እውን ኣፍሪካውያን ተዘራሪቦም ንከይረዳድኡ ሕብሪ ቀርቦቶም ጸሊም ብምዃኑ ዓርሰ ምትሓት ክስምዖምን ዓርሶም ክኢሎም ጠጠው ንኸይብሉ ብዙሕ ተሰሪሕሎም ነቢሮም። እቶም መራሕቲ ሓበራዊ ሕብረት ንምምስራት ዝነበሮም ባህጊ ጋህዲ ክኾን ኣይከኣለን። ብሓደ ወገን ቀዳምነት ክወሃቦ ዝግባእ እተን ሃገራት ቀልጢፈን ተዋሂደን ኣፍሪካ ሓደ ንክኸውን ይግባእ ዝብል ዓርሱ ሰጓሚ ኢሉ ዝጽውዕ ፕሬዚደንት ጋና ኮዋሚ ንኩርማሕ ዝምራሕ ጉጅለ ካዛብላንካን እዩ። እቲ ጉጅለ መንግስታት እዛ ኣህጉር ንምውሃድ ዕላማ ዝሓዘ እንትኸውን ኣባላቱ ድማ ጋና፣ ኣልጄርያ፣ ጊኒ፣ ሞሮኮ፣ ግብፂ፣ ማሊን ሊብያን ይርከቦም። እቲ ካልእ ወገን ኣፍሪካ ቅድሚ ሓንቲ ምዃና ካልኦት ምትሕባራት ክቕድሙ ይግባእ ዝብል ጉጅለ ሞኖሮብያ እንትኸውን ብፕሬዚደንት ሴኔጋል ዝምራሕ ነይሩ። ሴኔጋል፣ ካሜሮን፣ ኤቨሪኮስት፣ ቶጎን ላይበርያን ሓዊሱ ካልኦት ፈረንሳይ ባዕዳዊ መግዛእቲ ዝሓዘተን 24 ሃገራት ኣብ ጎኒ እቲ ጉጅለ ነይረን። መሪሕ ምውሃድ እቲ ጉጅለ ኣፍሪካ ክትወሃድ እትኽእል ብቁጠባዊ ምትሕባር ኮይኑ ብኸይዲ ብእትገብሮ ጉዕዞ እዩ ዝብል ነይሩ። ሁለት
የተለያየ አቋም ነበራቸው ክልተ ዝተፈላልዩ ቅዋማት ነይሮም እቲ ሓደ ካዛብላንካ ዝበሃል ጉጅለ ቀልጢፍና ንዋሃድሞ ሓደ ንኹን እንትብል እቲ ኻሊእ ከምኒ ሃጺ ኃይለ ሥላሴ ዘለዎ ጉጅለ ድማ ውህደትና ቀስ በቀስ እዩ ክትግበር ዘለዎ ፈለማ ቁጠባው ጥንካሬ የድልየና እዩ ዝብል እዩ ነዚ እንሰይነጋልዮም ዝመርሕዎ ነይሮም ብቁጠባን ልምዓትን ምስ ደልደልና ናብ ውህደት መምራሕ ይሓይሽ ብዝብል ክልተ ጉጅለ ተፈጢሩ ነዚ ድማ ምስ መምዓን ምትዕራቅን የድሊ ነይሩ ነዚ ሓሳብ ንምትግባር ቀዳምነት ዝወሰዱ ሃጺ ኃይለ ሥላሴ እዮም ንኽልተ ዝተኸፈለ ሓሳብ መራሕቲ ኣፍሪካ ናብ ሓደ ንምምጻእ ኣፍሪካውያን ብኣፈላላይን ሕድሕድኦም ብዝገብርዎ ጐንፂ ካብ ባርነት ክወፁ ስራሕ ሰሪሓ እያ ካብ ባርነት ክወፁ ከም ዘይኽእሉ ከኣምኑ ብምግባር ኢትዮጵያ ናብ ሓድነት ንኽመፁ ልዑል ስራሕ ሰሪሓ እያ ኣብቲ እዋን ሚኒስትር ጉዳያት ወጻኢ ዝነበሩ ከተማ የፍሮን ብሓገዝ ሃፀይ ኃይለ ሥላሴ ክልቲኦም ወገናት ኣብ ከተማ አዲስ አበባ ንክራኸቡ ብመሰረት ዝተገበረ ጻውዒት ጉጅለታት መኖሮብያን ካዛብላንካን ኣብ ከተማ አዲስ አበባ ተራኺሞም ብምምኽኻር ውድብ ሓድነት ኣፍሪካ ክምስርቱ ክኢሎም እዮም ኢትዮጵያ ኣብ መንጎ ክልቲኦም ጉጅለታት ዝነበረ ንሕንሕ ብምዝሓል ኣፍሪካውያን ኣብ ሓደ ምትእኻብ ዝከኣል ውድብ ንምምስራት ገይራ እያ I am happy to be here in Addis Ababa. የአፍሪካ ማህበር ሰብሳቢ አብሳሪ የጥቁር ሕዝብ ጽዋ መስራች ጠሪ አክባሪ በባርነት ዋሻ የነጻነት ቀንዲ ኢትዮጵያ ሰንደቅ ነች የጥቁር አርማ አክሊል ኣፍሪካውያን ንሓደ ዕላማ ኣብ ሓደ ምትእኻቦም እዛ ኣህጉር ኣብ ዓለም ለኸ መድረኽ ጉቡእ ስፍራ ክትሕዝ ካብ ምሕጋዙ ብተወሳኺ ባዕዳዊ መግዛእቲ ተወጊዱ ኣብዛ ኣህጉር ባና ብርሃን ካብ ጫፍ ጫፍ ንክበርህ ምኽንያት ኮይኑ እዩ ውድብ ሓድነት ኣፍሪካ ኣብ ጉዕዝኡ ኣባል ሃገራት ኣብ ሓበራዊ ዛዕባታቶም ሕድሕድኦም ዝዝትይሉ ኣብ ዘመሳሰልዎም ዘረዳድእዎምን ዛዕባታት ድማ ሓበራዊ ቅዋም ዝሕዝሉ መድረኽ ኮይኑ እውን ኣገልጊሉ እዩ ንኣባል ሃገራት ኣብ ዘየረዳድኡ ጉዳያት እቲ ውድብ ኣብ ዓለም ለኸ መድረኻት ሓበራዊ ድምፂ ኣፍሪካውያን ኮይኑ እውን ሰሪሑ እዩ ኣባል ሃገራት ንቐጻሊ ኢሎም ዝሓዝዎም ቁጠባውን ፖለቲካውን ውህደት ውድብ ሓድነት ኣፍሪካ ከም መበገሲ ኮይኑ ዘግልግል እጃም እውን ነይርዎ እዩ ውድብ ሓድነት ኣፍሪካ ካብ ባዕዳዊ መግዛእቲ ነፃ ዝወፃ 32 ኣባል ሃገራት ተፈሪሙ 17 ግንቦት 1958 ዓመተ ምህረት ኣብ ከተማ አዲስ አበባ ተመስሪቱ ኣፍሪካውያን ኣብ ልዕሊኦም ካብ ዝተጻዕነ ኣርዑት ባርነት ነፃ ንምውፃእ ኣፈላላዮም ንጎኒ ብምግባር ብሓደ ዝሳተፍሉ ውድብ ኣብ ዝምስርትሉ ኣብቲ እዋን ሽግሓርነት እቲ ቃልሲ ንከጓሃሩ ንቀዳማዊ ሃጺ ኃይለ ሥላሴ ኣቦ ወንበር ገይሮም መሪጾም ኢትዮጵያ ሰርታለች ለሕዝቦች ትስስ ውድብ ሓድነት ኣፍሪካ ካብ ባዕዳዊ መግዛእቲ ነፃ ብዝወፃ ሃገራት ዝተመስረተ እንትኸውን ፓን ኣፍሪካኒዝም ብምቅጽጻል ባዕዳዊ መግዛእቲ ምውጋድ ኣብ መንጎ ሃገራት ኣፍሪካ ሓድነትን ሕብረትን ብምብርትታዕ ንኣፍሪካውያን ዝሓሸ ዕብየትን ህይወትን ንምምጻእ ላዕላውነትን ሓድነትን ዶብ ክህልው ምግባር ሰብኣዊ መሰላት ክኽበሩ ኣብ መንጎ ሃገራት ኣፍሪካ ዝካየዱ ጎንፅታት ብሰላማውን ዲፕሎማስያውን መንገድታት ምፍታሕ ዝብል ራእይ ዝሓዘ እዩ ኢትዮጵያ ድማ ግዜን ስርዓትን ዘየህሰሱ ንሓድነትን ናጽነትን ኣፍሪካን አፍሪካውያንን ዘለዋ ቅዋም እናርአየት መጽያ እያ ዛሬ የአፍሪካ ልጆች የሀገራችንን ህልውና ነቅተን በመጠበቅና ይበልጥ በማጠናከር የምናደርገውን ተጋድሎ በማፋፋም ከትውልድና ከታሪክ ተወቃሽነት መዳን ወቅቱ የሚጠይቀን አብይ ጉዳይ ነው የምንለው Ethiopia has always been committed to African independence and liberation. Who trained Mandela? Emperor Haile Selassie, the reactionary, trained Mandela, the revolutionary. Mandela was trained in Ethiopia.
who supported Mugabe in his fight against Rhodesia. Mengistu. On the issue of Africa, Mengistu was as solid as Haile Selassie was. Ethiopia's commitment to Africa has not varied with government. Africa has experience in solving African problems. Of course, the African regional organizations are trying their best, but the international community has to support. African solution to African problems, the wisdom of our forefathers and foremothers in their dream of Pan-Africanism. United, we stand. Divided, we fall. Today, we stand proud and tall as Africans in the shadow of those who struggled to liberate and unite Africa. ፖለቲካውን ቁጠባውን አመለኻታት ዓለም እንዳተቀየረ ምኻዱ ሲዕቡ አፍሪካውያን ዝገጠሞም ሓድሽ ጸገማት ምላሽ ክብ ዝኽእል ሓድሽ ራእይ መሓዝ አላይ ኮይኑ ብምርካቡ ኣብቲ ውድብ ምምሕያሽ ተገይሩ ቀዳሞት መራሕቲ አፍሪካ ንውድብ ሓድነት አፍሪካ ዝትክእ አህግራዊ ውድብ ንምስራት በአቋጻጽራ አውሮፓውያን በ1999 ሓድሽ ውሳነታት ተሕሊፎም ንዚ ሲዕቡ ከም አቋጻጽራ አውሮፓውያን ኣብ ወርሒ ሐምለ 2002 ኣብ ደቡብ አፍሪካ ከተማ ደርባን ኣብ ዝተሳለጠ ጉባኤ ቀደም ኢሎም ዝተመሓላለፉ ውሳነታት መበገሴ ብምግባር ውድብ ሓድነት አፍሪካ ብዝብል ዝጽዋዕ ብዝነበረ ሕብረት አፍሪካ ብዝብል ሽም ብዕሊ ተመስሪቱ ሕብረት አፍሪካ ዝማዕበለትን ዝተዋደደትን ብዜጋታታ ትምራሕን ኣብ መድረኽ ዓለም ተወዳዳሪ ዝኾነት አፍሪካ ምምስራት ዝብራእይ ኣቐሚጡ እዩ ሕብረት አፍሪካ ምጥያሹ ስዒቡ ቁጥሪ አባል ሃገራት ናብ 45 ክብ ኢሉ እዩ ب2014 ዓመተ ምህረት ፈረንጂ መራሕቲ አፍሪካ ብሕብረት አፍሪካ ቢሎም አጀንዳ 2063 ዝተባሃለ አህግራዊ ሓድነት ምምስራት ዘኽእል ቀዳምነት ጠመተ ዘሃቦም መርሃ ግብርታት ፈልዩ ዘቕመጠ ዝተወደበ ትልሚ ዕላው ገይሩ እዩ አጀንዳ 2063 ኣብ ዛሃጉር ዝህቆኑ ኩናት ደው ከብሉ ምግባርን ኣብ ዝርግሐ መሰረተ ልምዓት ዘድህበ እዩ ናጻ ዘባዊ ዕዳጋ አፍሪካ እውን ብርክ ዝበላ ሃገራት ክሳተፉ ብምግባር ኣብ ዓለም እቲ ዝዓበየ ማዕቀፍ ስምምዕ ናጻ ዕዳጋ እውን እዩ እቲ ትልሚ ኣብ መንጎ ሃገራት አፍሪካ ዝግበር ንግዲ ንምስፍሕፋሕ ዕላማ ካብ ምግባር ብተወሳኺ ቁጠባትን ሃገራት ብዝለዓለ ክብ ከም ዘብሎ ተስፋ ተገይሩሉ እዩ ኩለን ሃገራት አፍሪካ ማዕኸላት ንግዲ ብቁልጡፍ መስመር ባቡር ምርኻብ ካብ መንጎ ሃገራት አፍሪካ ዝግበር ንግዲ ንምብርትታዕን ሃገራት አፍሪካ ኣብ ዓለም ለኸ ዕዳጋ ዘለዎን ተሳትፎ ምዕዛዝ አጀንዳ 2063 ካብ ዘቕመጦም ሽተታት ዝግለጽ እዩ አፍሪካውያን ኣብ ኣህጉሮም መሰል ብናጽነት ምዝውዋር ምስራሕ ንክህልዎ ምግባር እውን ኣብቲ ትልሚ ተኻቲቱ እዩ ናይ ቀደም ውድብ ሓድነት አፍሪካ ናይ ሎሚ ሕብረት አፍሪካ ኣብ ጉዕዙኡ ዕላማ ገይሩ ካብ ዝተበገሰሎም ኣብ ትሕቲ ባዕዳዊ መግዛእቲ ዝነበራ ሃገራት ናጻ ንኽወፃ ዝሓዘኦ ዕላማ ክዕወት ክኢሉ እዩ ብዝተፈላለየ ኣካላት ዝበፅሑ ጽዕንቶታት ተጻዊሩ ኣብ ዝተፈላለየ ዓውድታት ልዑል ሽቶታት ኣመዝጊቡ እዩ ሕብረት አፍሪካ ኣብ ጉዳይ ሰላም ድሕንነትን ዝምልከት እውን ሰላምን ድሕነትን አፍሪካ ንምርጋጽ ብፍላይ ሓይሊ ዓቃቢ ሰላም አፍሪካ ኣብ ዝተፈላለዩ ክፍልታት እዛ ሃጉር ብምውፋር ዝወገኖም ስራሕ ብኣብነት ዝጽራሕ እዩ ኣብ ላይቤሪያ ሴላሪዮ
ሶማሊያን ሱዳንን ተዋፊሩ ዝነበረ ሓይሊ ዓቃብ ሰላም አፍሪካ ንሰላምን ድሕነትን አፍሪካ ዝሓሸ ውጽኢት አምጽኡ እዩ ቁጠባዊ ዕቤት እዛ ሃገር ንምምሕያሽን ኣብ አፍሪካ ንግዲ ኢንቨስትመንት ንኽስፋሕፋሕ ቁጠባ ንኽዓቢ ባንኪ ልምዓት አፍሪካ ብምጥያሽ ንዝተፈላለዩ ፕሮጀክታት ምድጋፍ እውን ብኣወንታ ዝግለጽ እዩ ብፍላይ ኣብ መንገድን መፈልፈለ ሓይሊ ማኣድን እቲ ባንኪ ዝገብሮ ሓገዝ ዝበረታታዕ እንትኾን ንሕድሕድ ርክብ ንግዲ አፍሪካ ምምሕያሽ መሓለኻ ዝኾኖም ታሪፍ ብምንካይ እውን ዝሓሸ ስራሕ ሓሳሊጡ እዩ ሕብረት አፍሪካ ኣብ መድረኽ ዓለም ብኣፈላላይ ድማ ኣብ ቁጠባ ዓለምን ለውጢ ኩነታት ኣየርን ብዝምልከት ሓደ ቅዋም መሓዙ ካብ ዓወታት እቲ ሕብረት ዝግለጹ እዮም አፍሪካ ጽዕንቶ ኩነታት ኣየር ንምልምማድ ንምምካትን ዝሕግዛ ግቡእ ክፍሊት ንኽትረክብ ሕብረት አፍሪካ ውጽኢታዊ ስራሕ ሰሪሑ እዩ ሕብረት አፍሪካ ጥንኩር ራእይ ጭቡጥ ትልምታት ዘለዎ እኳ እንተኾነ ዓቕሙ ምፍጻሙ ድኹም ከም ዝኾነ ተደጋጋሚ ቅርሕንቲ ይቐርበሉ እዩ ንምንኣስ ዓቕሚ ምፍጻም እቲ ሕብረት ከም ምኽንያት ካብ ዝግለጹ ከም ኣባል ሃገራት ትጽቢ ዝግበር ገንዘብ ብግቡእ ዘይምእካብ እዩ እቲ ሕብረት ዘቕመጦ ራእይ ንምዕዋት እኹል ዓቕሚ ፋይናንስ የብሉን ግዕዜና እውን እቲ ዝዓበየ ፈተና አፍሪካ እዩ አፍሪካ በብዓመቱ $50 ቢልዮን ብግዕዜና ከም ትስእን መጽናዕታት ይሕብሩ ካብ ዝጉሕጉሑ ሃፍቲ እዛ ሃገር 100 ምድሓን ተዝከኣል ወጻኢ 2 ዓመት እቲ ሕብረት ምሽፋን ከም ዝኽእል እውን ምሁራን እቲ ዓውዲ ይጸርሑ ድኹም ግልጋሎት ትምህርትን ጥዕናን ኣብ ሃገር ዘሎ ጎንፂ ድኽነት ኣብዚ እዋን እውን አፍሪካ ዘይተሳገረቶ ፈተናታት እዮም ዓቕሚ ምፍጻም ምጥንኻር ንፈጠራ ዓድል ስራሕ ጠመተ ምግባር ተሳትፎ ህዝቢ ምዕዛዝ ዓቕሚ ዕዳጋ ምዕባይ ዝሓሸት አፍሪካ ንምፍጣር ትኹረት ዝደልዩ ጉዳያት እዮም አፍሪካ